ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላም ጸጋን ናይ ክርስቶስ ይብዝሓልኩም። ኣነ ሓውኩም ሰላሓዲን እየ ካብ CRG ኢንተርናሽናል ቸርች ስቶክሆልም ስዊድን። ናይ መዓልቲ ቃል ድብል ፕሮግራምና ንጎ ንጎ ድስደድ ቃል እዩ። ሎም ድማ ነዚ መዓልቲ ዝኸውን ቃል ከካፍለኩም እየ። በዚ ናይ መዓልቲ ቃል ኣብ ህይወትኩም እግዚኣብሔር ዝገብሮ ዘሎ ሰናይ ነገር ክትምስክሩልና ትደልዩ፣ ኮንታክት ክትገብሩልና ትደልዩ፣ በዚ ብታሕቲ ዘሎ ቴሌፎን ጌርኩም፣ SMS ክትጽሕፉልና ትኽእሉ ኢኹም፣ ክትነግሩና ትኽእሉ ኢኹም፣ ምስክርነትኩም ክትድውሉ ከዓ ትኽእሉ ኢኹም ማለት እዩ። ኢየሱስ ጎይታ እዩ። ሎሚ እንካፈሎ ቃል ምድሓን ንሰብ ኣይከኣሎን እዩ ዝብል እዩ። ሃሌሉያ። ምድሓን ንማንም ሰብ ኣይከኣሎን እዩ። ማንም ሰብ ንገዛ ርእሱ ከድሕና ቅድሚ እግዚኣብሔር ኣይክእልን እዩ። ማንም ሰብ ንማንም ከድሕን ከዓ ኣይክእልን እዩ። ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ብምንም ዓይነት መንገዲ ጽቡቅ ግብርን 10 ትእዛዛት ብምፍጻምን ሰብ ንርእሱ ኣብ ምድሓን ከብጽሓ ኣይከኣሎን እዩ። እዚ ነገር እዚ ንመን ከም ዝከኣሎ ክንርኢ ኢና። መጽሓፍ ቅዱስ ከምዚ ይብል ኣብ ወንጌል ማሪቆስ፣ ማሪቆስ ምዕራፍ 10 ካብ 17፣ ኣብ መገዲ ክኸይድ ከሎ ድማ ሓደ ናብኡ ጎየየ፣ ተንበርኪኹ እውን ኣታ ሄር መምህር ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። ኢየሱስ ከኣ ንምንታይ ሄር ትብለኒ? ብዘይ ሓደ እግዚኣብሔር የልቦን፣ ሄር የልቦን። ነቲ ትእዛዛት ትፈልጦ ኣለኻ፣ እና ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር በሎ። ንሱ ኸኣ መምህር እዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በሎ። ኢየሱስ ከኣ ጠሚቱ ፈተዎ እሞ ሓንቲ ጎዲላትካ፣ ኪድ ዘለካ ኩሉ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓሳ ዓበኒ በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ እናጓሃየ ከደ፣ እናጓሃየ ከደ። ኢየሱስ ድማ ኣብ ዙሪኡ እናጠመተ ንደቂ መዛሙርቱ ገንዘብ ንዘለዎም ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ በሎም። እቶም ደቂ መዛሙርቱ ኸኣ ብዘረብኡ ተገረሙ። ኢየሱስ ድማ ንደቂ መዛሙርቱ ከም ብሓድሽ መሊሱ በሎም፣ ደቀይ ብጥሪት ዝእመን ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱ ገመል ብዓይኒ መርፍእ ክትሓልፍ ይቐልል። ብዙሕ ተገሪሞም ንሕድሕዶም መን ደኣ ኾን ክድሕን ይከኣሎ ተባሃሉ። መን ደኣ ኾን ክድሕን ይከኣሎ ተባሃሉ። ኢየሱስ ጠሚትዎም ንኣምላኽ ኩሉ ይከኣሎ እዩ እሞ ንኣምላኽ ደኣ እምበር ንሰብሲ ኣይከኣሎን እዩ በሎም። ብጣዕሚ እዩ እዚ ጽሑፍ እዚ ዘገርም። እዚ ወዲ እዚ ናብ ጎይታና የሱስ ክርስቶስ እንዳጎየ ዝመጸ ንሕጊ ዝኽተል፣ ን10 ትእዛዛት ክኽተል ለይትን መዓልትን ዝጽዕር ሰብ እዩ ነይሩ። የሱስ ክርስቶስ ድማ ን10 ትእዛዛት ክኽተል ለይትን መዓልትን ዝጽዕር ሰብ ምዃኑ ስለ ዝፈለጠ ንሕትኡ ክምልሰሉ እንድሕር ኮይኑ መጀመርታ ስለቲ ሒዝዎ ዘሎ ጎደና ተስፋ ከቑርጾ ኣለዎ። መጀመርታ ስለቲ ዝኸዶ ዘሎ ጎደና ተስፋ ከቑርጾ ኣለዎ። ብሕጊ ንምድሓን ዝጽዕሮ ጻዕሪ ከም ደይከኣሎ ቀዲሙ ተስፋ ከቑርጾ ስለ ዝነበሮ ብሕጊ መጺዎ። ትፈልጦ እንዲኻ እቲ ትእዛዝ ኢልዎ። እኒ ትስረቕ፣ ኣይትዓምፅ፣ ከምዚ ትግበር ኢሉ ብምሉእ እተን ትእዛዛት ምስ ነገሮ ጎይታ እዚ እኮ ካብ ንእስነተይ ይገብሮ እየ ኢሉ። ርኢኹም፣ በዛ ዓይነት ልቢ ናብ ጎይታ ስለ ዝመጸ እዩ። ጎይታ ኸኣ በቲ እሱ ዝመጾ መንገዲ መጺዎ። ኣብ መጨረሻ ሽዑ ጎይታ ኢልዎ፣ በል ኢልዎ፣ ሓንቲ ተሪፋትካ ኣላ ኢልዎ። ምኽንያቱ ሕጊ ኩሉ ግዜ ሓንቲ ተሪፋትካ ኣላ እንዳበለ እዩ ዝኸይድ። ምኽንያቱ ሕጊ ክሳዕ ክንደይ ጌርካ ኣይኮነን ዝርኢ፣ እንታይ ኣይገበርካን እዩ ዝርኢ ሕጊ። ኢየሱስ ንዘለኣለም ጎይታ እዩ። ምናልባሽ ብዙሕ ጽቡቅ ክትገብር ትኽእል ኢኻ። 99 ንሕጊ ደስ ዘብል ነገር ክትገብር ትኽእል ትኸውን። ሓንቲ እንድሕር ኣጉዲልካ ግን እታ ሓንቲ ነተን 99 ኩለን ትሰብረን እያ። ስለዚ ኢየሱስ ሓንቲ ተሪፋትካ ኣላ ኢልዎ። ዘለካ ዘበለ ንብረት ኩሉ ሸጥካ ንድኻታት ዓድል ኢልዎ። እሱ ጌርካ ሽዑ ሰዓበኒ ኢልዎ መጨረሻ። እዚ ነገር እዚ ምስ በሎ ግን እንዳተኸፍአን እንዳተመረረን እዩ ንገዝኡ ኸይዱ። ዋይ ተተባሃለ ብግብሪ ብጽቡቕ ነገር ንምድሓን ስለ ዘይከኣል። ማንም ሰብ ትእዛዛት ብምፍጻም ንርእሱ ኣብ ምድሓን ከብጽሓ ዓቕሚ የብሉን፣ ኣይከኣሎን እዩ። ኢየሱስ ከኣ ተስፋ ከቑርጾ ብገዛእ ርእሱ ስለ ዝደለየ ክሳዕ መጨረሻ ናይ ሕጊ እዩ ሒዝዎ ኸይዱ። ኣብ መጨረሻ ግን ተስፋ ቆሪጹ። ኣብ መጨረሻ ሃዋርያት እዚ ነገር እዚ ምስ ረኣዩ ተገሪሞም፣ ንመን ደኣ እሞ ክድሕን ይከኣሎ ኢሎም ሓቲቶም። እንድሕር ንሃብታም ዘይከኣሎ ኮይኑ፣ ነዚ ክንዲ ዝገብር ዝብል ዘሎ ሰብ እንድሕር ደይከኣሎ ኮይኑ፣ ንመን ደኣ እሞ ክድሕን ይከኣሎ? እዚ ኩሉ ጽቡቕ ግብሪ ገይረ ዝብል ዘሎ ሰብ እውን ክድሕን ካብ ደይተኸኣሎ ንመን ደኣ ይከኣሎ ኢሎም። ሽዑ ኢየሱስ ኢልዎም፣ ንኣምላኽ ኩሉ ይከኣሎ ኢልዎም። ንሰብ ግን ኣይከኣሎን ኢልዎም። ኣይገርመኩምን? እዚ ጥቕሲ እዚ ዘንበበ ሰብ ኣብ ዕረፍቲ እዩ ዝኣቱ። ንምንታይ ኣብ ዕረፍቲ ይኣቱ እንድሕር ኢልኩምኒ፣ ንኽድሕን ላዕልን ታሕትን ምባል የቋርጾ። ኣሕዋት፣ ብሓይልን ብኽእለትን ሰብ ክድሕን ኣይክእልን እዩ። ባህሪኡ ብምልውዋጥ ሰብ ክድሕን ኣይክእልን እዩ። ብጽቡቅ ግብርና ክንድሕን ኣይንኽእልን ኢና። ንማንም ሰብ ንኽድሕን ዓቕሚ የብሉን። ንማንም ሰብ ንኽድሕን ኣይከኣሎን እዩ። ኢየሱስ ጎይታ እዩ። ስለዚ ካብ ሎሚ ንደሓር ኣብ ህይወትና ሓደ ነገር ክንውስን ይግብአና እዩ። እንተ ደኣ ክንድሕን ዘይከኣል ኮይኑ፣ ከድሕነና ዝኽእል ክንደሊ ይግብአና እዩ። እንተ ደኣ ንሕጊ ፈጺምና ክንድሕን ዘይከኣለና ኮይኑ፣ ከድሕነና ዝኽእል ጎይታ ክንደሊ ይግብአና እዩ። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። ምኽንያቱ ብዙሕ ሰብ ስለ ጎይታ ክትዛረቦ ከለኻ፣ ደይተን 10 ትእዛዛት ምፍጻሜን፣ ደይ ደይ ምስራቕ፣ ከምዚ ደይ ምግባር፣ ጽቡቅ ግብሪ ምግባር፣ ንድኻታት ምሕጋዝ፣ ከምዝን ከምዝን ምግባር፣ እሱ እንተጌርካ ኣምላኽ ባህ ይብሎ ኢሉ እዮም ንጉዳይ ክዓጽዉ ዝደልዩ። ነገር ግን ከምኡ ይኮነን እቲ ሓቂ። ምድሓን ንዝምልከት ጉዳይ እንድሕር ኮይኑ፣ ምድሓን ካብ ናትና ጽቡቕ ባህርያት ምቅያርን ካብ ናትና ሰናይ ነገር ምግባርን ዝሓለፈ ነገር ይሓትት እዩ። ዳስ ዋይ እቲ ምድሓን ዝሓቶ ነገር ከዓ ብጀካ እግዚኣብሔር ባዕሉ ማንም ሰብ ክገብሮ ኣይከኣልን እዩ። ደጊመ ክነግረኩም፣ ባዕልኹም ንባዕልኹም ክትድሕኑ ኣይትኽእሉን ኢኹም። ብብዙሕ ጽቡቕ ባህርያትኩም ክትድሕኑ ኣይትኽእሉን ኢኹም። ብሰናይ ነገራትክን ክትድሕና ኣይትኽእላን ኢኽን። ማንም ሰብ ብዓቕሙ ክድሕን ኣይክእልን እዩ። ምድሓን ንማንም ሰብ ኣይከኣሎን እዩ። ምድሓን ንመላእኽቲ እኳ ኣይከኣሎምን እዩ። ምድሓን ነቶም ኣብ መጽሓፍ ቅዱስ ዘለዉ ቅዱሳት ኣቦታትና ንዕኦም እኳ ከድሕኑ ኣይከኣሎምን እዩ። ምድሓን ንክርስቶስ ጥራሕ እዩ ዝከኣሎ። ስለዚ ነቲ ምድሓን ንበይኑ ዝከኣሎ ጎይታ ክብሪ ንከተሎ። ብዘይ ብኡ ኣብ ትሕቲ ሰማይ ከድሕነና ዝኽእል ንኻልእ ስም ኣይተዋሃበን። ሓደ ከድሕነና ዝኽእል ጎይታ ጥራሕ እዩ። ግብርና ግን ኣብ ምድሓን ከብጽሐና ኣይክእልን እዩ። ስለዚ ካብዚ ጽሑፍ ሓደ ነገር ንምሃር። ስለቲ ብግብርና ከነምጽኦ እንጽዕር ምድሓን ተስፋ ንቑረጸሉ። ንምንታይ ተተባህለ፣ ክሳዕ መጨረሻ ዝኸና እንተኸና ኣይከኣለናን እዩ። ክብሪ ንኣምላኽ ይኹን። መጽሓፍ ቅዱስ ኣብ ሮሜ ከምዚ ይብል። ሮሜ ምዕራፍ 10 ካብ ጥቕሲ 3 ክሳብ 4። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ። ርኢኹም፣ ክርስቶስ ነቲ ዝኣመኖ ናይ ሕጊ ኩሉ መደምደምታ እዩ። ቀጺሉ እንታይ ኢሉ? መደምደምታ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦም፣ ንጽድቂ ርእሶም ክተኽሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ርኢኹም፣ ብገዛእ ርእሶም ጽድቂ ንኸምጽኡ ለይትን መዓልትን ላዕልን ታሕትን ብምባሎም፣ ነቲ ዝተዳለወሎም ውዱእ ጽድቂ ኣምላኽ ግን ርእሶም ከግዝኡ ኣይከኣሉን። ነቲ ዝተዳለወሎም ውዱእ ምድሓን ክርስቶስ ግን ርእሶም ከግዝኡ ኣይከኣሉን። ንምንታይ ተተባህለ፣ ብገዛእ ርእስኻ እንዳኸድካ ንምድሓኑ ክትቅበል ስለ ዘይከኣል። ስለዚ ሎሚ ንሓደ ነገር ገዲፍና ንሓደ ነገር ክንክተል ይግብአና እዩ። ንግብርና ንኽሓዶ፣ ንዓቕምና ንኽሓዶ። እንታይ ማለትካ እዩ እንድሕር ኢልኩምኒ፣ ብዓቕምናን ብኽእለትናን ጽቡቅ ግብሪ ብምግባርናን ኣብ ምድሓን ክንኣቱ ዝብል ልቢ፣ ኣቲቲዩድ፣ ሓሳብ ንደርብዮ። ኣይከኣለናን ኢልና ንወስን እሞ፣ ነቲ ዝከኣሎ ጎይታን ነቲ ዘዳለወልና ምድሓንን ኣሜን ኢልና ብእምነት ንቀበሎ። ንማንም ሰብ ክድሕን ኣይከኣሎን እዩ። ሓደ ጎይታ ግን ንኹሉ ከድሕን ይከኣሎ እዩ። ነዚ ምድሓን ክትቅበሉ ትደልዩ፣ እዚ ጸሎት ጸልዩ። "ወ ጎይታ የሱስ ክርስቶስ፣ ስለይ ከም ዝሞትካ ይኣምን ኣለኹ፣ ስለይ ከም ዝተንሳእካ ይኣምን ኣለኹ፣ ብሳልሰይቲ መዓልቲ ከም ዝተንሳእካለይ ይኣምን ኣለኹ፣ ዋጋይ ኩሉ ከም ዝኸፈልካ ይኣምን ኣለኹ። ንዓኻ ብምእማነይ ካብዛ ሰዓት እዚኣ ውሉድ ኣምላኽ ኮይነ እየ" በሉ። ኣሜን። ሻሎም።